my supplication, my affliction I will pour out before him. When my spirit was fainting within me, and you knew my paths, in the way in which I was walking, they hid a snare for me. I looked on my right hand, and behold, for there was no one who noticed me. Reproach filled me, and there was no one who cared for my soul. I cried unto you, O Lord, and said, You are my hope, my portion in the land of the living. Attend to my supplication, for I am brought very low. Deliver me from those who persuade me, for they are stronger than me. Bring my soul out of prison, that I may give thanks to your name, O Lord. The righteous wait for me until you reward me. Amen. Hallelujah. ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ኸረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ቀናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ንባሕርን ኣብኡ ዘሎ ኩሉን ዝፈጠረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላክ ንውሉድ ወለዶ ይነግስ። ሃሌሉያ። Praise the Lord, for a psalm is good. Let praise be sweet unto our God. The Lord builds up Jerusalem, and he will gather up together the disparate of Israel. He heals the brokenhearted and binds all the fractures. He numbers the multitudes of stars and calls them by names. Great is the Lord, and great is his strength. His understanding is infinite. The Lord lifts up by meek, but brings sinners down to the ground. Begin to the song of the Lord with thanksgiving. Sing praise to our God on the harp. He who covered the heaven with the clouds, he who prepares rain for the earth, who causes grass to spring up on the mountains and green herb for the service of men, who gives us food to the cattle and to the young ravens that call upon him. We will not take pleasure in the strength of a horse, nor we will be pleased with the legs of a man. The Lord will take pleasure in those who fear him and those who hope in his mercy. Hallelujah. ኣሜን። ኣሜን። ሃሌሉያ። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን፣ ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጓዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከም ከምዚ እናበለ ባረኸዎ፣ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና፣ ኣሜን። Behold, I am about to stand before the just judge, terrified and trembling because of my many sins, for a life spent in pleasures deserves condemnation. But repent, O my soul, so long as you dwell on this earth, for inside of the grave dust does not praise, in death no one remembers, neither in the Hades doesn't anyone give thanks. Therefore arise from the slumber of laziness and entreat for the Savior, repenting and saying, God have mercy and save me. If life everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you're lying on the bed of the sins, neglected and displeasing in the flesh? O Christ, our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble. The bed neglected in my life, but I take example for the publication, but beating my chest, saying, O God, forgive me and have mercy, a sinner. O Holy Virgin, over ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊኡ ኢልዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ፣ ኣደ ምንጪ ህይወተይ፣ ንጉሰይን ኣምላኸይን ኢየሱስ ክርስቶስ ጎይታ ኢኺ፣ ተስፋ ኢኺ። ሃሌሉያ። ኣሜን። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን መግቢ ትህቦም፣ ኦ ኣምላኽናን መድሓንናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ኣሜን። ኦ ልዑል ጎይታ፣ ናባኹም። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ቀጽሉ ደሓን። ሰርሕ ድያ? ሰርሕ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስኤ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና። ኦ ጐይታ መሓረና። ኦ ጐይታ ባርኸና። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ነፍሲ ወከፍ ሃይማኖት። ወዲ ሓቀኛ ብርሃን ነኽብረኪ ወቅድስቲ ድንግል ወላዲት ኣምላኽ መድሓኒና ዓለም ስለ ዝወለድክልና መጺኡ ኸኣ ስለ ዘድሓነና ነመስግነኪ ኣሎና። ጐይታ ንጉሰይን መድሓንየይን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ሰማዕታት ኣኽሊሎም፣ ጻድቃናት ልዕሊኦም፣ ንቤተ ክርስቲያን ጽንዓታ፣ ንሓጥእ ብንስሓ ብሕድገት ሓጢኣት ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኣሜን። ጸሎተ ሃይማኖት ናባኺ። ጎይታ መሓረና፣ ጎይታ መሓረና፣ ጎይታ ባርኸና። We believe in one God, God the Father, the Pantocrator, creator of the heaven and the earth, and all of the things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, one essence with the Father, by whom all things were made, who for us men for our salvation came down from heaven, was incarnate of the Holy Spirit and the Virgin Mary, and became man, and he was crucified for us under the Pontius Pilate, suffered and was buried, and on the third day he rose from the dead according to the scriptures, ascended to the heavens, he sat at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets, and in one holy Catholic and Apostolic Church. We confess one baptism for the remission of our sins. Amen. በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኸን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ደብር ርድኣና። ብህልውንኦም ክንዕቆብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተርየልና ነፍትዎ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስህተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ስመ መሃሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፈትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣኻ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረበለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ይእዜኒ። ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ እናስብ ናይ ሰርክ ምስጋና ክንፍየልካ፣ ንስኻ ናይ ኩልና ምሕጽንታን ልማንን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕቀፍን ሓሉ። ነጋርና ካብ መንደላጽ፣ ኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተጠብለልከ በአጭርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተመህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘልህቀ በበህቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአንሰብሰብከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘመሀርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአግዐዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘቀነዉከ ገብሩከ እደዊከ ወእገሪከ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሕይወት ዘምስለ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዐምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአፍሰስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንዌድስ ዕቤተ ተአምሪሃ ብዙኅ። እስመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አቡነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰምዕ። መሐረነ አብ። ሃሌሉያ። ተሰሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሰሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ። መሃረነ መሃሪ ኃጢአተነ አስተስርይ። ወአድኅነነ ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ ኢየሱስ ክርስቶስ ተሳሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ዘእምኀቤከ ውእቱ ሣህል። ሃሌሉያ መሃረነ አብ መሃሪ። ወተሳሃለነ። አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። ምሕረት እስመ መሃሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅከ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ዘሣህሉ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። ነፍስየ። በእግዚእየ ወአምላክየ። አመሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። አምላከ ምሕረት አመሐፅን ነፍስየ። ኀበ ንጉሠ ስብሐት። አመሐፅን ነፍስየ። በእግዚእየ ወአምላክየ። አመሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ነፍስየ። ኀበ ንጉሠ ስብሐት። ነፍስየ። በእግዚእየ ወአምላክየ። ነፍስየ። እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። እስአልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ። ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ማእከሌነ ይትርሐቅ። ሚጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸልይ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ እሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልና ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት። ክብር ወስብሐት። ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም። ሰላመ አብ ወወልድ ወመንፈስ ቅዱስ ፍቁራን ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም መሐሪ ስረይ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። እግዚኣብሔር ኣባዜ ኵሉ ዓለም ኣምላክነ ወቡሩክ መንፈስ ቅዱስ ጰራቅሊጦስ መጺአ መጺአ። ምህልላና፣ ጸሎትና፣ ገዓርና ኣምላኽና ኵሉ ተቐበለልና። ከምቶም ቅድሚ ሕጂ ዝሰማዕካዮም ስምዓና። ከምቶም ሰሚዕካ መልስኻ መልሲ ምሕረት ዝሃብካዮም ንዓና ድማ መልስኻ መልሲ ምሕረት ሃበና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኵልና ጸብቐልና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቍርባን ክንበቕዓሉ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ። ስሉስ ቅዱስ። መሃረነ ስሉስ ቅዱስ ተሳለነ። ጸጋ ዝተመልእኪ። ዝተመላእኺ ኦ እግዝእትነ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ፍረ ከርሥኺ እውን ብሩኽ እዩ። ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና፣ ንኣብን ንወልድን ሓጢኣትና ምእንቲ ክሓድገልና። ምስጋና ይኹን ሎምን ኩሉ ሳዕን ንዘለዓለመ ዓለም። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር። እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ። ወለክሙሰ ብፁዓን አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ከማሆሙኒ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸልዩ። በእንተ ወንጌል ቅዱስ። ለሰሚዐ ወንጌል። ወሕግከሰ ትምህርየ ውእቱ። ትሕየወኒ ነፍስየ ወእሴብሐከ ወይርድአኒ ኵነኔ ዚአከ። ወሕግከሰ ትምህርየ ውእቱ። ትሕየወኒ ነፍስየ ወእሴብሐከ ወይርድአኒ ኵነኔ ዚአከ። ወሕግከሰ ትምህርየ ውእቱ። ትሕየወኒ ነፍስየ ወእሴብሐከ። ወሕግ ከሰ ተምህርየ ውእቱ ትሕየውኒ ነፍስየ ወእሰብሕከ ወይርድአኒ ኩነኔ ዚአከ። ወሕግ ከሰ ተመሃርየ ውእቱ ትሕየወኒ ነፍስየ ወእሰብሕከ ወይርድአኒ ኩነኔ ዚአከ። ወሕግ ከሰ ተመሃርየ ውእቱ ትሕየወኒ ነፍስየ ወእሰብሕከ ወይርድአኒ ኩነኔ ዚአከ። ሃሌሉያ። ቆሙ ወአጽብሑ ወንጌል። ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና። እቲ ዝንበብ ቃልካ ድማ ንዓና ምዃኑ ፈሊጥና ተረዲእና ክንነብረሉ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ፣ ክንምርሓሉ፣ መገድኻ ክንሕዘሉ፣ ናብ ሰማይ ክንጥምተሉ ኣምላኽና ንስኻ ሓግዘና። ሰማዕቲ ጥራሕ ዘይኮንና፣ ሰሚዕና ፈረይቲ፣ ሰሚዕና ገበርቲ፣ ገርና ድማ ጸደቕቲ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጊዮስ ኪሪዮስ ባርክ እግዚኦ ነገር ዘእምወንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ሎቱ ስብሐት ለዓለመ ዓለም። ወንጌል ሉቃስ ምዕራፍ 14 ካብ ፍቕዲ 1 ክሳብ 6። ኮነ ድማ ብሰንበት ኣብ ቤት ሓደ ካብ ሓላቑ ፈሪሳውያን እንጌራ ክበልዕ ምስ ኣተወ፣ ንሳቶም ይጸናጸንዎ ነበሩ። እንሆ ከብዱ እተነፍሐ ሰብኣይ ኣብ ቅድሚኡ ነበረ። ኢየሱስ ንፈለጥቲ ሕግን ፈሪሳውያንን፣ "ብሰንበት ምፍዋስሲ ግቡእ ድዩ ወይስ ኣይፋሉን?" ኢሉ ተዛረቦም። ንሳቶም ከኣ ኣጽቀጡ። ንሱ ድማ ወሲዱ ኣሕወዮን ሰደዶን። መሊሱ ድማ በሎም፣ "ካባኻትኩምከ ወዱ ወይ ብዕራዩ ናብ ዔላ እንተወደቐ፣ ብኡብኡ ብመዓልቲ ሰንበት ዘየውጽኦ መን ኣሎ?" ነዚ ነገር እዚ ኸኣ ምላሽ ሰኣኑሉ። ካብ ኦሪትን ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ነኣምን ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ የሀሉ ምስሌየ ወምስለ ኵልክሙ ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ። በስብሐት ይኩነነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥና ኻና ኣብ መሰረተ ባትን ዓቃበ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ ብትእዛዝካ ድማ ስሕተታት ጠፍአ ነቲ እተፈረለኻዮ ብሞት ወድኻ እንተበጀኻዮ። ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኰቴትን ብማህሌትን ኩሉ ሳዕ ዘመስግኑኻ፣ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሰለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ እመና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ትጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽላ ቤተ ክርስቲያን ቅኑዕ መርሃ ዝህብ፣ ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእዝ ለዓለመ ዓለም። ኣሜን። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሉ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ። ብማርያም ወላዲቱ ይለመነና፣ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ምህልላና ተቐበለልና፣ ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ ኩነታትና ዝልውጥ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋን መንፈስን ዝተኣስሩ ፍትሓዮም። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? መይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኣብ ተፈላለየ ቦታ ኣብ ርሑቕን ኣብ ቀረባን ኮንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህለላ ምሳና ሓቢርኩም ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ድማ ምርኩስ ኮይኑ ካብ ተፈላለየ ቦታ ኣብ ተፈላለየ ቦታ ኮይንና እውን ንምስጋና ንጸሎት ስለ ዝኣኻኸበና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህለላ ድማ ኣምላኽና ሰሚዑ ተቐቢሉ ምሕረት ዘውርደልና፣ መዓት ዘቑርረልና፣ ሰላሙ ድማ ዘፍስሰልና ይግበረልና። ቀድም ኣቢልና ኣቦና ቀሺ ዮሃንስ ወንጌል ሉቃስ ምዕራፍ 14 ካብ ቁጽሪ 1 ክሳብ 6 ኣንቢብልና ነይሩ። ደጊመ ከንብቦ እየ። ኮነ ድማ ብሰንበት ኣብ ቤት ሓደ ካብቶም ሓለቆ ፈሪሳውያን እንጌራ ክበልዕ ምስ ኣተወ፣ ንሳቶም ይጸናጸንዎ ነበሩ። እንሆ ከብዱ እተነፍሐ ሰብኣይ ኣብ ቅድሚኡ ነበረ። ኢየሱስ ንፈለጥቲ ሕግን ፈሪሳውያንን፣ "ብሰንበት ምፍዋስ ግቡእ ድዩ ወይስ ኣይፋሉን?" ኢሉ ተዛረቦም። ንሳቶም ከኣ ኣጽቀጡ። ንሱ ድማ ወሲዱ ኣሕወዮን ሰደዶን። መሊሱ ድማ በሎም፣ "ካባኻትኩም ከ ወዱ ወይ ብዕራዩ ናብ ዔላ እንተወደቐ፣ ብኡ ብኡ ብመዓልቲ ሰንበት ዘየውጽኦ መን ኣሎ?" እዚ ነገር እዚ ኸኣ ምላሽ ሰኣኑሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፈቓድ እግዚኣብሔር ኣምላኽና ነተን ዘለዋና ደቓይቕ ካብዛ ዘንበብናያ ወንጌል ሉቃስ ምዕራፍ 14 ቁጽሪ 3 ከም ኣርእስቲ ኣልዒልና ክንመሃር ኢና እሞ፣ ኣባይ ሓዲሩ ኣምላኽና ንኹልና ዝኸውን ክምህረና ኣብ ጸሎትኩም ዘክሩኒ። እቲ ኩሉ እንሰምዖ ድማ ብናይ መንፈስ ኣእዛን ሰሚዕና ክንፈርየሉ፣ ህይወት ክንረኽበሉ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ብሰንበት ምፍዋስሲ ግቡእ ድዩ ወይስ ኣይፋሉን? ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰንበት መዓልቲ ኣብ እንዳ ሓደ ካብቶም ሓለቆ ፈሪሳውያን እንጌራ ክበልዕ ኣተወ እዩ ዝብለና። ናብቲ ናይ ሓለቆ ፈሪሳውያን ኣትዩ ክበልዕ ከሎ ግና ንሳቶም ይጸናተውዎ ነበሩ። ኩሉ ግዜ ፈሪሳውያን እንታይ ኮን፣ ሕጂ ኸ እንታይ ኮን እገብር፣ ሕጂ ኸ እንታይ ኮን እሰርሕ፣ ሕጂ ኸ እንታይ ኮን እዛረብ ኢሎም ምጽንታው፣ ምክትታል እዩ ነሩ ስርሖም። ተጻናትዮም ተኸታቲሎም ድማ ንምሕረት፣ ንህይወት፣ ንዘለዓለማውነት ዘይኮነ እንታይ ደኣ ንምዕንቃፍ፣ ንሕምየት፣ ንምኽሳስ እዩ ነይሩ እሞ ካብዚ ከምዚ የድሕነና። ሎሚ እውን እዚ ነገር እዚ ኣሎ። በዓል ቀሺ ክስቶ እንታይ ይብሉ? እዛ ቤተ ክርስቲያን እዚኣ ኸ እንታይ ትብል? እናተባህለ ዝጻናቶ፣ ጺን ዝብል፣ ወረ ክቕይር ዝደሊ ሎሚ እውን ኣብ ዘመንና ኣሎ። ምኽንያቱ እቲ ቀደም ዝነበረ ሕጂ እውን ኣሎ። ዝጠቕመና ክንሰምዕ፣ ዝጠቕመና ድማ ክንጸናቶ እግዚኣብሔር ንኹልና ይሓግዘና። ናብቲ ሓለቓ ፈሪሳውያን ቤት ምስ ኣተወ ኣብኡ ዝሓመመ ከብዱ ድማ ዝተነፍሐ ኣብ ቅድሚ ጎይታ ነበረ። ቅድሚ ምፍዋሱ፣ ቅድሚ ነቲ ከብዱ ተነፊሑ ዝነበረ ምጥዓዩ ጎይታ ነቶም ዝጻናተውዎ ንፈለጥቲ ሕጊ ንፈሪሳውያን ብሰንበትሲ ምፍዋስ ግቡእ ድዩ ወይስ ኣይፋሉን ኢሉ ተዛረቦም። ምናልባት ኣብዚ ጽሑፍ ኣይገለጾን እምበር፣ ነቲ ከብዱ ዝተነፍሐ ናብቲ ጎይታ ዘለዎ ዘምጽእዎ ንኽፍኣት ንመፈተኒ እውን ኣምጺኦሞ ክኾኑ ይኽእሉ እዮም። ነቲ ሰብኣይ ግና መጸብቂ እዩ ኮይኑ። ብሰንበትሲ ምፍዋስ ግቡእ ድዩ ኣይኮነን ኢሉ ምስ ሓተቶም፣ ንሳቶም ከኣ ኣጽቀጡ። ንሱ ድማ ወሲዱ ኣሕወዮን ሰደዶን። ሕማም ስጋ፣ ሕማም ነፍሲ ዘሎና ድማ ንኹልና ኣምላኽና ምሕዋይ ይግበረልና፣ ምጥዓይ ድማ ይግበረልና። መሊሱ ድማ፣ ካባኻትኩም ከ ወዱ ወይ ብዕራዩ ናብ ዔላ እንተወደቆ፣ ብኡ ብኡ ብመዓልቲ ሰንበት ዘየውፅኦ መን ኣሎ ኢሉ ድማ ሓተቶም። ምኽንያቱ ንዓታቶም ጎይታ ዝገብሮ እዩ ጽያፍ ኮይኑ ዝረኣዮም እምበር፣ እቲ ንሳቶም ዝገብርዎ ኩሉ እንታይ ኮይኑ እዩ ዝረኣዮም? ቅኑዕ ኮይኑ እዩ ዝረኣዮም፣ ሓቂ ኮይኑ እዩ ድማ ዝረኣዮም። ወዶም ወይ ብዕራዮም ኣብ ዒላ ኣትይዎም ወይ ወዲቕዎም ስቕ ከም ዘይብሉ ስለ ዝፈለጠ፣ በታ ስጋኦም፣ በታ ጠቕሞም፣ በታ ትሕሞም ምስ መጾም ግና ነዚ እውን ምላሽ ሰኣኑሉ። ከነውፅኦ ኣለና እምበሪ፣ ወድና እንድዩ፣ ጓልና እንድያ፣ ጥሪትና እንድዩ እንድሕር ኢሎሞ፣ እሞ እዚ ዝሓመመ እንተተፈወሰ ኸ ደኣ እንታይ እቲ ጸገም ምእንቲ ኸይበሃሉ ስቕ ኢሎም ኣጽቀጡ። ኣብ ወንጌል ማርቆስ ምዕራፍ 3 ቁጽሪ 4፣ ንሱ ድማ ብሰንበትሲ ጽቡቕ ምግባር ዶ ወይስ ክፉእ ምግባር? ምድሓን ነፍሲ ዶ ወይስ ምቕታላ ይግባእ በሎም። ንሳቶም ግና ኣጽቀጡ። ብሰንበትሲ ጽቡቕ ምግባር ዶ ክፉእ ምግባር? ምድሓን ነፍሲ ዶ ምቕታል ነፍሲ ይግባእ በሎም እሞ ንሳቶም ድማ ኣጽቀጡ። ጎይታ ብሰንበት ኩሉ ዝገብሮ ዝነበረ እንታይ እዩ ነይሩ? ጽቡቕ እዩ ነይሩ። ነፍሳት ዘድሕነሉ፣ ነፍሳት ዝፍውሰሉ፣ ጎባጣት ዘቕንዓሉ፣ ሓንካሳት ድማ ከም ዝጎዩ ዝገብረሉ፣ ለምጻማት ድማ ደንጽሃሉ እዩ ነይሩ። እቶም ዝጻናተውዎ ዝነበሩ ግና ንሰንበት ክፉእ እምበር ጽቡቕ ኣይገብሩላን እዮም ነይሮም። ምቕታል ነፍሲ እምበሪ ምድሓን ነፍሲ ኣይገብሩላን እዮም ነይሮም። ብኣታቶም ግና ዕረፍቲ ኢሎም እዮም ወስድዋ ነይሮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እውን እኮ ሰንበት ዕረፍቲ ተባሂሉ ከም ሕሙም ኣብ ዓራት ንውዕለሉ፣ ኣብ ካልእ እንዛነየሉ፣ ጽባሕ ሰንበት ዕረፍቲ ኢና ኢልና ኣብ ትልሂት እንሓድረሉ፣ ካልእ ስራሕና እንሰርሓሉ ብዙሓት ኢና። ዕረፍቲ ክበሃል ከሎ ሰንበት ሕሙም ክንበጽሓሉ፣ ጽጉም ክንረድኣሉ፣ ሕዙን ከነጸናንዓሉ፣ ብኡስ ክንዓርቀሉ፣ ኩሉ መንፈሳዊ ነገር ክንገብረሉ እዩ እምበር፣ ዕረፍቲ ስለ ዝኾንና ክንስዕስዓሉ፣ ዕረፍቲ ስለ ዝኾንና ክንለሃየሉ፣ ዕረፍቲ ስለ ዝኾንና ድማ ከም ሕሙም ኣብ ዓራት ደቂስና ክንውዕለሉ ኣይኮነን። ሓደ ሓደ ግዜ እውን ንሕና እናሓመቕና ኢና እምበር፣ ሰንበት እቶም ኣብ ሆስፒታል ደቂሶም ዘለዉ ኣይኮኑን ድብጽሑ። ንሳቶም እሞ ደኳትር ኣለውዎም፣ መድሃኒት ኣለዎም። ኣብ ገዝኦም ዝደቀሱ እዮም ክብጽሑ ዝግብኦም። ኣብ ገዝኦም ዝደቀሱ እዮም እዝጊ መሓርካ ክበሃሉ ዝግብኦም። ኣብ ገዝኦም ዝደቀሱ እዮም ድማ እንታይ ኮንኩም ኢኹም ሕሽኩም ዶ ክበሃሉ ዝግብኦም ንሳቶም እዮም። እቲ እግዚኣብሔር ዝፈልጦ ሕማም እዩ። ሓሚሞም እውን መድሃኒት ኣለዎም፣ ዘልዕልዎም ሰባት እውን ኣለውዎም። እሞ ንሰንበት ጽቡቕ ክንገብረላ፣ ንሰንበት ክንፍወሰላ፣ ንሰንበት ድማ ኣምላኽ ዝፈትዎ ነገር ክንገብረላ እያ። ብሰንበትሲ ምፍዋስ ግቡእ ድዩ? ኣብ ወንጌል ሉቃስ እውን ምዕራፍ 13 ቁጽሪ 14፣ እቲ መራሕ ቤት ጸሎት ከኣ ኢየሱስ ብሰንበት ስለ ዘሕወየ ኮርዩ ነቶም ህዝቢ ክዕየየለን ዝግባእ ሽዱሽተ መዓልቲ ኣለዋኹም፣ እምበኣርከስ ብኣታተን መጺኹም ተፈወሱ እምበር ብመዓልቲ ሰንበትሲ ኣይኮነን ኢሉ መለሰሎም። ታራ ሰብ ኣይኮነን። መራሕ ቤት ጸሎት እዩ። ናይቲ ቤት ጸሎት ናይቲ ምኩራብ ሓላፊ እዩ። ኣብ መሪሕነት ዘሎ እዩ። ግናኸ ኢየሱስ ብሰንበት ስለ ዘሕወየሲ እንታይ ኮነ? ኮረየ። ካብዚ ከምዚ የድሕነና። ነቶም ህዝቢ ክፍወሱ ኢሎም ዝመጹ ድማ ሎሚ ክዕየየላ ዘይግባእ መዓልቲ እያ። ዝዕየየለን መዓልቲ ሽዱሽተ መዓልቲ ኣለዋኹም። ብኣታተን መጺኹም ተደሊኹም ተፈወሱ እምበሪ ብመዓልቲ ሰንበትሲ ኣይኮነን ኢሉ መለሰሎም። ኣንጻር ሰንበት፣ ኣንጻር ቃል ኣምላኽ እዩ እዚ መራሕ ቤት ጸሎት ዝዛረብ ዘሎ። እተን ሽዱሽተ መዓልቲ ዝዕየየለን፣ ንስጋና ክንዓየለን፣ ክንወፍረለን፣ እታ ሻብዓይቲ መዓልቲ ግና ክንፍወሰላ፣ ንኣምላክ ክብሪ ክንህበላ፣ ምስ ኣምላክ ክንዕረቐላ፣ ኣምላኽ ዝፈትዎ ነገር ክንገብረላ፣ ንዓና ድማ ንበረኸት ንህይወት ዝኸውን ክንገብረላ እያ ተኣዊጃ። እዚ ግና ብኣ ክትፍወሱ፣ በታ መዓልቲ ፈውሲ፣ በታ መዓልቲ ጥዕናስ ክትፍወሱ ኢልኩም ኣይትምጽኡ፣ በዓል እያ። ኣብ ወንጌል ማርቆስ ምዕራፍ 2 ቁጽሪ 27 28፣ ሰንበት ደኣ እያ ምእንቲ ሰብ እተፈጥረት እምበር፣ ሰብሲ ምእንቲ ሰንበት ኣይኮነትን። እምበኣርከ ወዲ ሰብ ጐይታ ሰንበት ድማ እዩ በሎም። ንሕና ምእንቲ ሰንበት ኣይኮናን ተፈጢርና፣ ሰንበት እያ ምእንታና ተፈጢራ። ሰንበት ደኣ እያ ምእንቲ ሰብ እተፈጥረት እምበር፣ ሰብሲ ምእንቲ ሰንበት ኣይኮነን። እሞ እታ ነታ ስሌና ኢላ ዝተፈጥረት ሰንበት ነቲ ዝፈጠረና ኣምላኽ ክብሪ ክንህበላ፣ እቲ ካብኡ ዝተዋህበና ነገራት ድማ ክንቅበለላ። ሰንበት ምእንታና ተፈጢራ እምበር፣ ንሕና ምእንቲ ሰንበት ኣይተፈጠርናን። ወዲ ሰብሲ ጐይታ መን ኢልዎም? ጐይታ ሰንበት እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዞም ፈሪሳውያንሲ ብሰንበት ስለ ዝፈወሰ ንጐይታ ወቒሶሞ፣ ንጐይታ ከሲሶሞ፣ ንጐይታ ድማ ሓምዮሞ ኢልና ብዛዕባ ፈሪሳውያን ኣይኮናን ሎሚ ክንዛረብ። ንሕና ንሰንበት እንታይ ንገብረላ ኣሎና? ሰንበት ኣበይ ንውዕል ኣሎና? መዓልቲ ሰንበት ኣበይ ንሓድር ኣሎና? ንሰንበት እንታይ ግብሪ ንገብረላ ኣሎና? ሰንበት ናበይ ንኸደላ ኣሎና? ንሰንበት እንታይ ንቕበለላ ኣሎና? ምኽንያቱ ነታ ምእንታና ኢላ ዝተፈጥረት ሰንበት ክንጥቀመላ፣ ገጽ ጐይታ ሰንበት ዝኾነ ኣምላኽና ክንርእየላ፣ ነቲ ንሱ ዝሰርዓልና ምስጢራት ድማ ክንቅበለላ፣ ካብ ሕማምና፣ ሕማም ሓጢኣት ክንፍወሰላ፣ ምስ ፈጣሪናን ምስ ሰብን ድማ ክንዕረቐላ፣ ኣምላኽ ዝፈትዎ ነገር ክንገብረላ እያ ሰንበት እምበር፣ ንጽባሕ ሰንበት ዕርፍቲ ኢና ተባሂሉ ክዳንና ኣጽሪና፣ ተሰሊምና፣ ተቐቢእና፣ ናብ ዕብዳን ክንከደላ፣ እቲ ናብ ቤት ኣምላኽ እንኸደሉ ወጋሕታ ለይቲ ናብ ዓራትና እንድቅሰላ ኣይኮነን። ንሕና ግና ከምኡ ኢና ዘሎና። ቤት ኣምላኽ ክኽፈት ከሎ፣ እቶም ሰብ ጓይላ ድማ ሽዑ ይዓጽዉ። ሽዑ ናበይ? ናብ መደቀሲ። ጽቡቕ ድቃስ ከንድቅስ ዶ? ከመይ ጌርና ክንጋማጠል እምበሪ። እሞ ኣምላኽና ነዚ ሓንቲ ሰንበት ዝሃበና፣ እቲ ሸውዓተ መዓልቲ ዝሃበ ኣምላኽሲ ሓንቲ መዓልቲ ንዑ ክንከልኦ? 24 ሰዓት ኣብ መዓልቲ ዝሃበ ኣምላኽሲ 24 ደቂቕ ንምስጋና ክንከልኦ? እሞ ብሰንበትሲ ምፍዋስ ግቡእ ድዩስ ወይስ ኣይፋሉን? ግቡእ እዩ ክንፍወሰላ። መዓልቲ ፈውስና እያ። መዓልቲ ምጥዓይና እያ እሞ መጺእና ክንፍወሰላ፣ መጺእና ክንጥዕየላ፣ መጺእና ድማ ምስ ኣምላኽና ክንዕረቐላ፣ ከምቲ ነቲ ከብዱ ተነፊሑ ዝረኣዮ ኣሕውዩ ፈዊሱ ዝሰደዶ፣ ብሓጢኣት ዝተነፍሐ ሰውነትና ድማ ኣምላኽና ፈዊሱ ኣጥዕዩ ነናብ ቤትና ድማ ክሰደና፣ ንሕና ድማ ሕሙማት ናይ ሓጢኣት ምዃንና ፈሊጥና ብመዓልቲ ሰንበት መጺእና ክንፍወሰላ ኣምላኽና ዓይነ ልቦናና ይኽፈተልና። ካብ ሰንበት ደቂስካ ምውዓል የድሕነና። ኣብዚ ካብ ኣምላኽ በረኸት ተቐቢልና፣ ቃሉ ሰሚዕና፣ ነቶም ኣብዚ ክመጹ ዘይከኣሉ ሕሙማን እግዚኣብሔር ይፈውስኩም ክንብለላ፣ ጽጉማት ክንረድኣላ፣ ሕዙናን እንተለዉ ድማ ከይድና እግዚኣብሔር የጽንዕኹም ክንብለላ፣ ግብሪ ሰንበት ክንገብረላ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። ሰሚዕና ክንገብር፣ ጌርና ድማ ክንጸድቕ፣ ጸዲቕና ድማ ገጽ ኣምላክ ክንርኢ እግዚኣብሔር ንኹልና ይሓግዘና። ስለ ቃሉ ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። መዝሙር። እልና ለምንልና ናይ ኣምላኽ ኣደ፣ ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን ድንግል ማርያም፣ ማርያም፣ ድንግል ማርያም እመ ብዙኃን ናይ ሓደራ ናይ ቃል ኪዳን፣ ናይ ቃል ኪዳን ናይ ኩላትና ኣደ፣ ናይ ሓደራ፣ ናይ ሓደራ፣ ናይ ሓደራ ናይ ኩላትና ኣደ መፍቀሪ ሰብ ኢኺ ማዕከን ለውሃት ጠበቓ ጥቑዓት ተስፋ ናይ ድኻታት መፍቀሪ ሰብ ኢኺ ማዕከን ለውሃት ጠበቓ ጥቑዓት ተስፋ ናይ ድኻታት። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም። ማርያም፣ ድንግል ማርያም፣ እመ ብዙኃን ድንግል ማርያም። ማርያም፣ ድንግል ማርያም፣ እመ ብዙኃን። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ካብ መዓት ናይ ሰዶም ናይ ገሞራ፣ መድሓኒት ዝሓደገልና ይመስገን ጎይታና። ካብ መዓት ናይ ሰዶም ናይ ገሞራ፣ መድሓኒት ዝሓደገልና ይመስገን ጎይታና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም። ማርያም፣ ድንግል ማርያም፣ እመ ብዙኃን ድንግል ማርያም። ማርያም፣ ድንግል ማርያም፣ እመ ብዙኃን። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ቅዱስ እግዚኣብሔር ኣምላኽና፣ ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ብመዝሙር ከነመስግነካ፣ ተጸበበና፣ ተጨነቐና፣ ተኸበደና ድማ፣ ንዝኸበደና ተቕልል፣ ንዝጨነቐና ተርሁ ኣምላኽ ምዃንካ ፈሊጥና ድማ፣ ብእምነት ብጸሎት ክንቀርብ ንስኻ ሓግዘና። ኣሜን። ተማህለልናዮ ምህልላ፣ ዝጸለናዮ ጸሎት ኣምላኽና፣ ከም ቃልካ ግበረልና። ኣሜን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ድማ ክኽፈተልኩም ኢልካና። ነዚ ተስፋ ገርና ኢና ንልምን፣ ንምህለል፣ ንጽሊ እሞ፣ ኣምላኽና፣ ከምቲ ተስፋ ዝሃብካና ድማ ፈጽመልና። ኣሜን። መዓት ኣቑረልና። ኣሜን። ምሕረት ኣውርደልና። ኣሜን። እዚ ኩሉ ናይ ዓለምና ናይ ስጋ ነገር ከቢድና ዘሎ ድማ እስኻ ኣቕለልና። ኣሜን። ቅዱስ እግዚኣብሔር ኣምላኽና፣ ኣብ ዓለም እንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣሜን። ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ድማ ሰላም ሃበና። ኣሜን። ናይ ሃገርናን ናይ ህዝብናን ሽግርን መከራን ሕሰምን ከርተትን ስደትን ድማ ይኣክል በለና። ኣሜን። ኣብ ሕማም ዘለዉ ኣምላኽና፣ ብጸሎት ዘክሩና ዝበሉና፣ ኣስማቶም ንፈልጦም ዘይንፈልጦም ንስኻ ንኹሎም ትፈልጦም ኢኻ እሞ፣ ፈውሰ ምሕረትካ ለኣኸሎም። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ድማ ፍትሓልና። ኣብዛ ሰዓት እዚኣ ኣብ እህህታ፣ ኣብ ስቓይ፣ ኣብ መከራ፣ ኣብ ጸልማት ዘለዉ ብዙሓት ኣለዉ እሞ ንስኻ ርህወሎም። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ኣሜን። ወፊሮም ዘለዉ ደሓን የእትወልና። ኣሜን። ገሾም ዘለዉ ድማ ደሓን ምለሰልና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን ክንበቕዓሉ እስኻ ሓግዘና። ኣሜን። እዚ ቤት እዚ ኣምላኽና ናብ ሰማይ ዘጠምተና ሰማያዊ ሃገር ዘውርሰልና ግበረልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ዑራን ሳይድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰየነ ትክልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ቴስት፣ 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 ቴስት። ሓደ፣ ሓደ፣ ክልተ። 3, 2, 1, 1, 2.